ባዕላ ወሊዳ ባዕላ ትበልዖ፣ ባዕላ ድማ ትነብዕ። ከተማ መቐለ ብደቡብ ሰሜንን ምዕራብ ምብራቕ ኮይንካ ክትረአ፣ ንቁንጅናኣ ብተፈጥሮኣ ብዘርኣ ዝወረሰቶ ወይዘሮ ጓል ወይዘሮ፣ ዓይና ርኢኻ ስና፣ ስና ርኢኻ ኣፍንጫኣ፣ እውይ ጎደሎ ዘይብላ ኢልካ ብውሽጥኻ ከም እትውስን፣ ኩሉ መቐለ እውን በቲ ዙር በቲ ዓይንኻ ሕልውልው ካብ ምባል ተሪፉ ብተፈጥሮኣዊ ኣቀማምጣኣ ዕድልቲ እያ። መቐለ ማእኸል ትግራይ፣ ርእሰ ከተማ ህዝቢ ትግራይን ብምዃና ካብ ኩሎም ከባቢ ትግራይ ኩሉ ትግራዋይ ተኣኻኺቡ ዝነብረላ ከተማ እያ። ብሓፈሻ ኣቀማምጣ ገፀ ምድራ፣ ሕብሪ ህዝባ ከም ዕምበባ ሓንሰ መስቀል ርኢኻ ዘይትምኖ ሕብራዊት ከተማ እያ። ዝኾነ ነገር ኩሉ እዋን ኣለዎ። ዕምበባ ቃዕ ኢላ ዓምቢባ ደስ ከም ትብል ኩሉ፣ ፀሓይ ኣንድድ እንተብላ እውን ክትሪኣ ደስ ትብል ከይኮነስ ተሕዝን። ፅብቕቲ ጓል ሄዋን ኣብ እዋን ንእስነታ፣ ውቅብቲ ገፃ ብስራታዊ ፍርያት ኣዒንቲ፣ ፃዕዱ ኣስናን፣ ዓብዪ ፀጉሪ ተዓጂባ ክትሪኦ፣ ኣካላታ ኩሉ ብሓጎስ ተመሊኡ ካብ ቅድሚኻ ምጽኣቱ ንኸይትፍለየካ ትምነ። ካሊእ እዋን ጉዳይ HIV ኤድስ ኮይንዋ ፀጉራ ተመሊጡ፣ ገፃ ማዳት ኮይኑ፣ ጽባቐኣ መፍርሒ መሕዘንን ኮይኑ ከንፈርካ ትመጥጥ ፍጥረት ኮነት። መቐለ ሰባት ቤተሰብ ንቤተሰብ፣ ሓሳብ ንሓሳብ፣ ዝተፈላለዩ ዝራእትን እንስሳትን ዝለዋወጡላ ማእኸል ከም ምዃና ካብታ ከተማ ለቒቕካ ክትወፅእ ምጭካን ዘይትኽእል ከተማ እያ። ግን መቐለ እውን ከምታ ዕምበባ ወይ ከምታ ጎርዞ ኣይኮነትን። ደስ ክትብለካ ተሕዝን ከተማ ኮነት። ኣብ ከተማ መቐለ ሕልው ዝብል ቆፅሊ የለን። ብዘይካ እተን ብቡምባ ማይ ዝሰትያ ማእኸል ከተማን ከባቢኣን ዓይንኻ ዝሕርፍፍ እሾኽ መሲላ ነበረት። ሓዊ ዝተላበሰ ንፋስ ፌስታላት ሒዙሉ ይጓዓዝ ነበረ እምበር ካልእ ከም ድሌቱ ዝንቀሳቐስ ኣይነበረን። እታ ከባቢኣ ትማርኽን ተፈጥሮኣ ዝተወረዐትን ከተማ ጎቦታት ከም ቀይሕ ሱርን ድንችን ስሒቡ ዝተተኸለ፣ ቡምባ ሸተት ኢሉ ዝኣተወ፣ ሰላማዊ ህዝቢ እቲ ተንኮልን ክፍኣትን ዘይፈልጥ፣ እንስሳታት እንተሓረረ ምርኣይ ንመቐለ መዓልታዊ ፍጻመኣ ኮይኑ። ባዕላ ወሊዳ ባዕላ ትበልዖ፣ ባዕላ ድማ ትነብዕ። መቐለ ዋላ እኳ ደቃ እናፈተወት ደቃ ክትበልዕ ተገደደት እምበር፣ ደቃ ግን ናብኣ ምውህላል ኣየቋረጹን። ኣብ መላእ ትግራይ ከክንዲ በርቅን ነጎዳን ቦምብን መድፍዕን፣ ከክንዲ በረድን ዝናብን ካብ ኣውሮፕላን ጠያይትን ቀርቀሃን ምንስናስ፣ ከክንዲ ውፅኢት ሕርሻን ፋብሪካን ታንክን ጥይትን ዝራገፈላ ትግራይ ኮነት። ኣብ ዝባን ዒባራ መተኮሻ ዝዓይነቱ እቲ ጨቋኒ ስርዓት ንሓደጋ ምስ ኣቃልዐ ብተፈጥሮኣ እውን ሓቢሩ ዝኽእሎ ኩሉ ትግራይ ካብ ነበልባል ክግረፍ ጀመረ። ዝናብ ፈጺሙ ጠጠው ኢሉ መሬት ደረቐ። እንስሳት ብደወን ነቐጻ። ብፍላይ ብዙሕ እንስሳ ዘለዎ ሰብ ዝበኣሰ ብምቕላጥ ሰኪሑ ኣንጸርጸረ። ሰብ ዝበልዖ ሰኣነ። ዝነበሮ መማረጺ ናብታ ዝወለደቶ ክትበልዕ በሊዓ ድማ ክትነብዕ ዝተገደደት ከተማ ምስዳድ እዩ። ካብ ኩሉ ኣንፈታት ትግራይ ናብ ከተማ መቐለ ብወሓዝቲ እታ ከተማ ካብ እትሽከሞ ንላዕሊ ተጨናነቐት። ብጥሜት ዝሞቱ ሓደ ክልተ ዝበሃል ዘይኮነስ ብመኪና ጽዕነት ዝቑጸር ኮነ። ጻዕዳን ደረቕን ኣውራ እቲ ንፋስ ናብ ኣፍንጫኻ ዝኣቱ ጨና ገንቢ ገንቢ ይብል። ብዓይንኻ መዓናጡ ብጥሜት ተሳሒቡ ሞት ዝጽዕር፣ ዝወደቑ ዓጽምታት፣ ዝተደርበዩ እንጀራታት ዝኣርይ፣ ኣብ ዝባን ዝሞተት ኣዲኡ ዝጠቡ ህጻን ምርኣይ ንከተማ መቐለ ልሙድ እዩ። ንግስቲ ድሕሪ ኣፈወርቂ ንሱዳን ምኻዱ ምስ ካልኦት መሓዙታ ይኹን ምስ ስድራኣ ልባ ሂባ ሕጉስቲ ኮይና ትጻወተሉ እዋን ጸልመተ። ብዙሕ እውን ከይጸንሐት በቲ ሽግርን ጥሜትን ምስ ስድራኣ ናብ መቐለ ንምኻድ ተወሰነ። ስድራ ንግስቲ ዝብላዕ ዝስተ ብሎሚ ጽባሕ ንለዓል ስለ ዝወድእዎ ገዝኦም ንሓንቲ መዓልቲ ትኸውን ስንቂ እውን የብሎምን። ዝነበሮም መማረፂ ካብተን ብጥሜት ራዕ ዝበላ ዝነበራ ከፍቲ ሓሪድካ ቋንጣ ኣንቂጽካ ስንቂ ምሓዝ እዩ። ካሊእ መማረፂ የለን። ቋንጣ ዒባርዑ ብኻሻ ቀናጪሎም ንመቐለ ተበገስ ኮኑ። ካብ ዓዲ ቀይሕ ብደቡብ ዘሎ መንገዲ ኣይኮነን ዶ ብጥሜት ዝተቐጽዐት ብርኪ ኣብ ጽቡቕ እዋን እውን ንጎበዝ ዘንጸርጽር እዩ። ነታ ዓቐበት ብዛሕሊ ንምውዳእ ካብ ገዝኦም ገረብ ወያነት ዓቐብ ዓዲ ሽንብራን ከንፈሮም ብምምጣጥ እንዳተሰናበቱ ደቡብ ባሕሪ ጸሓይ ብክሓቱ በጽሑ። ደቡብ ኣብ ክሳድ ውፅእ ምስ በሉ ክልተ ወተሃደራት ንኽፍተሹ ጠጠው ኣበልዎም። እቶም ወተሃደራት ሓዲኡ ወዲ ዓዲ፣ እቲ ሓደ ድማ ትግርኛ ምዝራብ ዘይኽእል፣ ክትሪኦ እውን ዘፍርሕ ጸብደር ጸሊም እዩ። እቲ ወዲ ዓዲ ንንግስቲ፣ "እስኪ ዳዚ ንዒ እዛ ጓል ክጥይቐኪ" በላ ብውጅርና ኣዘራርባ። ንግስቲ ውጅርና ስለ ዝተዛረበ ደርጊ መሲሉ እውን ኣይተሰምዓን። ፈለማ ክትሪኦም ከላ ደንጊጻ ዝነበረት ተረጋጊዓ ናብቲ ዝበላ ከደት። እቲ ወታደር ክትሪኦ መልክዑ ደስ ዝብል፣ ኣንደበቱ ልስልስ ዝበለ፣ ዕድሚኡ ከባቢ 50ታት ኮይኑ ፍርቃ ፍርቂ ስይቤት ንዝሕ ዘበለ እዩ። ብሓፈሻ እንትሪኦ ምዕሩግን ከም ሓድሽ ሽማግለ ዓዲ ዝመስል እዩ። ግን እንታይ ዓበሰ? በዘን በቢ ወርሒ ዝምጽወተን ስርናይ ጥቕማ ጥቕምን ህሊንኡ ሸይጡ ንወየንቲ ህዝቢ ወጀራት መርዚ ኮይኑ ልምዲ የለበሱ ተኩላዎች ከም ዝበሃል ሽሙ ትርኢቱ ጽቡቕ ዝመስል መርዝነት፣ ሰይጣናውነት፣ ባዕዳውነት ዝተሓዘሉ እዩ። እዛ ጓል እዞም ተጋደልቲ ኣሕዋትና እነአው ዶ? ኢሉ ጸጉራ እንዳሓሳሰየ ሓተታ። ንግስቲ ትፈልጦ ተኣምር የብላን። "ደኣይ ማይ ርኢኹም?" በለት ዓይና ንመሬት እንዳረኣየት። "እስኪ ምስኣቶም ላወዓልኩ ዶ ኣይፈለጥኩዎይ ትብል እዩ?" ለለ እናሓተቶም ብኣመንቲ ከይዝንግዑ በለ ደኣ በቲ ሓዘን ዝመስል ኣዘራርባ። ንግስቲ ብኣዘራርብኡ ተታሊላ ሓቂ መሲልዋ፣ ተጋደልትማ ኣይለአይዋ ወያንቲ እንኣው በለት። ደኣይ እንኣው ድዚ ናትና ገለባ ኣይኮነ በርሀይዋ ኣኮየ ንጉሰይ ሓሪሶም ሓዲግናዮም በለት። ዘረባ ምዝራባ ኣይደለየትን። ንኣቦኣ ኣዐርዩ ስለ ዝፈልጦ፣ ገዝኦም ኣበይ በበይ ምዃኑ ይፈልጥ እዩ። እንታይ ኮይኖምማ ሃሪሶም ይብላ። ኣኮየ በርሀ ሓሚሙ፣ ኣኮየ ንጉሰ ክሕልውዎም በለት። ዘረባ ንግስቲ ወተሃደር ኣብዚ ተወዲኡ። ገጹ ፋና መሲሉ፣ ተዋቸው ይሂዱ ኢሉ ንዓርኩ ምስ ተዛረበ፣ ንሱ ንፎርቶ እንትጎዪ፣ መሳኺን ንግስትን ስድራን ጉዕዞኦም እንጀራ ኣለሻ ቀጸሉ። እዚ መንነቱ ብስርናይ ዝቐየረ ወዲ ዓዲ፣ ብቕልጡፍ እታ ዘረባ ሕሱር ወሲዱ ነስ ምስ ኣበላ፣ ነቶም ከምኡ ዝበሉ ደቂ ዓዲ ባንዳታት ነታ ቦታ ከመላኽቶም ተገበረ እሞ፣ ወተሃደራት ደርጊ መሪሖም ናብታ እቶም ወየንቲ ዝሃረሱላ እንዳ ሓሰር ቀስ ኢሎም ከዱ። ኣብታ እንዳ ሓሰር እንትበጽሑ ንጉሰ ኣይነበረን። በርሀ ግን ሲማኖስ ብረቱ ተተርኢስዋ ነይሩ። ግን ሓሚሙ ደቂሱ እንታይ ይገበር? ድምጺ ጸላኢ ምስ ሰምዐ ተኹሲ ተጀመረ። ጸላኢ ካልኦት ወየንቲ ከይረድእዎ ንምምላጥ ብዝገብሮ ቅልጣፈ፣ ንሓደ ሓሚሙ ምትሳእ ዘይኽእል ወያናይ ኣማኢት ጠያይት ተተኲሱ። ወያናይ በርሀ ህይወቱ ብወያናይ ጽንዓት ሓለፈት። ጸላኢ እታ ብረት ብኳስ ምውሳድ ኣይከኣለን። ድምጺ ጥይት ዝሰምዐ ንጉሰ ኣብ ጎቦ ገዳዕሮ ከፍቲ ሒዙ ወጺኡ ስለ ዝነበረ፣ ብዝሓዞ M1 ብረት ኣከታቲሉ እንዳተኮሰ ናብ ጸላኢ ጉያ ጀመረ። ጸላኢ ብርከይ ኣውጽእኒ ኢሉ ብቕድሚት ኣብ ጎቦ ዓንዲ በሰረቆ ኮይኑ ሽፋን እንዳሃበ ንወያናይ ንጉሰ ካልኦት ወየንቲ ኣየቕርብን በሎም። ደርጊ ፍርቁ ሽፋን እንዳሃበ ነዚ ብዓሶ ዝተሳቐየ ወያናይ ኣጥፊኡ ኣልሚጡ ናብ ዝመጾ ተመለሰ። ወያናይ በርሀ ብክብርን ጅግንነትን ምስ ወየንቲ ዓዱ ወያናይ ህዝቡ ኣብ ገብርኤል ዓዲ ቀይሕ ስርዓት ቀብሪ ተፈጸመ። ንግስትን ስድራኣን ጉዕዞኦም ቀጺሎም ከባቢ ሰዓት 8 ኣብ ቀይሕ ክሳድ ምስ በጽሑ ኣብ ሓንቲ ስራዕ መሳሊት ኣጽሊሎም ዓረፉ። ክልተ መናእሰያት ሓዲኡ ተዓጻፊት ክላሽ፣ ሓዲኡ ሓንቲ ቦምብን ጎጀምን ሒዞም መጽዎም። ዘለዎም ኩሉ ንኽህብዎም ድማ ሓተትዎም። ስድራ ንግስቲ ነተን ኣርዮም ዝሓዝወን ስንቆም ንኽገድፍሎም ተማሕጺኖሞም ነይሮም። ግን ኣሽንኳይዶ ክገድፍሎም ናብታ ዕሸል ገና ትበቁል ዝነበረት ንግስቲ እውን ኣማዕድዮም ነይሮም። ፈትሾም ዝረኸብዎ እተን ነበራ ገና ዝደረቓ ቋንጣ ዒባራ ጥራሕ እየን። ደርጊ ከይመጽዎም ስግኣት ስለ ዝነበሮም ግን ነተን ቋንጣ ኣሕዲጎም ጽርግ በሉ። ንግስቲ ዋላ እኳ ቆልዓ ትኹን እምበር ኣተሓሳስባኣ በላሕ መስተውዐሊት እያ። ተፈልያ ኮፍ በለት እሞ ግዜ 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 እንዳበለት ኩነታት ስርዓት ኣልበኝነት ኣዝዩ ኣሳሰባ። ግን ካልእ መማረጺ ስለ ዘይነበራ ተሲኣ ምስ ስድራኣ ጉዕዞኣ ቀጸለት። ብጥሜት እንዳንባሃቑ ዓዲ ጉዶም ሓሊፎም ኣብ ካልኣይ መዓልቲ መቐለ ኣተዉ። እዛ ሬሳ ሬሳ ትጨኑ ሙዚቃኣ ብኽያት ዝናብ ኣቦራ ኮይኑ ክስመት ዝተኸደነ መቐለ ንግስትን ስድራኣን በጽሕዋ። ንግስትን ስድራኣን መቐለ ገና ቅድሚ ምዕራፎም ካብ ዓዲ ቀይሕ ንደድሕሪኦም ምስ ተበገሱ ደቂ ዓዶም ረኺቦም ሰላም ምስ ተበሃሃሉ ሞት ወያናይ በርሀ ኣርድእዎም። ቀጺሎም እውን ዝሞተሉ ሰዓት ኩነታት ኣማውትኡ ነገርዎም። ኣብ ዝባን ጥሜቶም ብሓዘን ሞራሎም ተሰበረ። ንግስቲ ኩነታት ሞት ኣቦኣ ብምስትውዓል ምስ ተረድኦም ኩነታት ሕቶ ክሳድ ኣንፈንጎልሓዝ ተዘከራ። መሬት ዓደይ ፍረዲ ባዕልኺ፣ ዓይንን እዝንን ዘይብልኪ መሲልኪ፣ እዙይ ኩሉ በደል ግፍዕን እንዳረኣኺ ሱቕታ ይሕሽ ኢልኪ መሪጽኪ። ንመን ክዛረብ ንመን ከምርር፣ ግዜ ኣዲሙ መስተንክር፣ ጸላኢ ኮይኑ እቲ ወዲ መንደር፣ ግዜ ንዓኻ ክገፍዖ ባዕልኻ መስክር። ኢላ ብኽያት ኣቋሪጻ ብዛዕባ ዝጸልመተ መጻኢ ተስፋ ህዝቢ ትግራይን ህዝቢ ኢትዮጵያን ኣብ ኣእምሮኣ ክትመልሶ ተገደደት። ንግስቲ ስድራኣ ኣብ እንዳማቶም እዮም ዓው ኢሎም ንምብካይ እውን ዕድል ኣይረኸቡን። እኳ ደኣስ ደሞም ብኹርምቶም ምዒጎሞ እህ ኢሎም እስካብ ዝፍንጭሑ ኣዒንቶም ማንታ ማንታ እንዳወረደ ኣፎም ሓቲሞም ዓቕሊ ምባል ተገደዱ። ሰገን ንግስቲ ፈጺማ ብሓዘን ጥሒላ ብመንፈስ ካብ ከባቢ ርሒቓ ወጸት። ደም ኣደይ ሕራነ ኣፈወርቂ ተዳጊሙ ኣብ ቅድሚት እንዳመጸ ኣብ ዓይነ ህሊናኣ ተዘርግሐ። እህ እንታይ ክዛረበሉ ኢላ ካብ ሓሳባ ግስጋሰ ተመሊሳ ገጽ ኣዲኣ ረኣየት። ንመን ከነምርር ንሰብ ዶ ንእግዚኣብሔር? ከብድና ነቒጹ ካብ እኽሊ ርሒቑ፣ ኣምላኽ እውን ንሽግር ሂብና መሪቑ። በሉ ሕዚ ንዑና ንኣልሽ ስድራና ኢሎም ኣቦ ንግስቲ ንብዓቶም ጸረጉ። እንታይ ክንዛረበሉ ጠፊኡና ኩሉ፣ ልብኹም ይቃጸል ኣፍንጫኹም ዓሊሉ፣ ይፈትሖ ይኸውን ግዜ ለኩሉ፣ ሕዚ ኣኽለና በሉ ተለዓሉ። ኢላ ንግስቲ መዓናጡኣ ብጥሜት ተጣቢቑ ሃለው ሃለው እንዳበላ ካብ ዘሽግራ በቲ ጠስሚ ዝለደየ ነጸላኣ ሸጥ ኣቢላ ቀነተቶሞ ኣቑሑታ ኣንጠልጢላ ተለዓሉ በለት። ናበይ ከም ትኸድ ዋላ ኣይትፈልጥን። ጥራሕ ንቕድሚኣ ከም ትጓዓዝ ብምሕሳብ።